Ladies and gents፣ ሰላም ጥዕና ሃበለይ። ከመይ ትኾኑ? ሰላም ክትብሉ በዓል ተስፋ እየ። So ሎሚ ፍርቂ ለይቲ እየ ቪድዮ ሪከርድ ዝገብረልኩም ዘለኹ። እቲ ምኽንያት ከዓ it's like ብምኽንያት እዚ ናይ ጂም ሮን ናይ ኢንተረስት ሬት ዲሲዥን ዝነበረ ኒውስ ማለት እዩ። ናይ ምሸት ሰዓት 9:10 ኒውስ ነርና ማለት እዩ። ነዚ ተኸቲሉ ጋይስ፣ I'm sorry, just ኣብ ግዚኡ ቪድዮ ክለቀልኩም ኣይከኣልኩም። But ኮንሲስተንሲ በዚ መልክዕ ክምህር ስለ ዝደለኹ ሎሚ ሪከርድ ይገብር ኣለኹ። ሎሚ ዘሐጉስ ነገር እንታይ ከካፍለኩም እየ ካልእ ናተይ ባያስ ንፅባሕ ሕጂ ፍርቂ ለይቲ ሪከርድ ይገብሮ ስለ ዘለኹ ንሎሚ ክብል ይኽእል እየ። ንሎሚ ዕለት 30 ወርሒ 4 2026 ዝኸውን ባያስ እውን ሸር ዝገብረኩም ክኸውን እዩ። But ሎሚ ልዕሊ ኩሉ ኢንጆይ ዝገበርክዎ ኣብዚ ጉዕዞ እዚ ከዓ ኢንጆይ ዝገብሮ ነገር እንተሃልዩ ኣብ ውሽጠይ ዝስምዓኒ ዘሎ ተሓቲትኩምኒ the team work guys, the team work። Almost 37 ትሬደራት ብሓደ ትሬድ ንገብር ኣለና ማለት እዩ። Everybody ስክሪን ናቶም ሸር ድገብሩ ኣባላት ናትና they are so so crazy, they are so amazing and በዚ ኣጋጣሚ ክመስግኖም ደሊ። ዘሐጉስ ነይሩ ሎሚ። A little bit ድኻም ተሰሚዕኒ። Almost ናብ ከባቢ I don't know, but almost ናብ ከባቢ 5 ሰዓት ኢና ኣብ ስክሪን ግዜ ሓሊፍና። That's why ከም ትሪእኒ ዘለኹ I'm so tired፣ ብጣዕሚ ድኻም ዝስምዓኒ፣ ግን I have to do this and record ክገብረልኩም ኣለኒ። So ናብ ቻርት ወስደኩም እየ። መጀመርያ ናትና ሎሚ ትሬድ ዝገበርናዮ ኣናላይሲስ ላይፍ ሕፅር ቢለ መልእኽቲ ክሕልፈልኩም እየ። Then ድሕሪኡ ሓደ ብሓደ ናትና ናይ 1 ሚልዮን ፕሮፊት ምስ ናትና ኣመዝጊብናዮ ዘለና ዊን ሬት፣ ኣመዝጊብናዮ ዘለና ዓወታት ዘካፍለኩም ክኸውን እዩ። Then ድሕሪኡ ናብ ቻርት ክንመፅእ ኢና። ኣብ ቻርት ሎሚ ንምንታይ ትሬድ ከም ዝገበርና ክንዘራረብ ኢና። Then ንፅባሕ እንታይ ናተይ ትፅቢት ወይ ከዓ ናተይ ባያስ ዝኸውን ንሎሚ which is ንዕለት 30 ማለት እዩ፣ እንታይ ይመስል ዘሎ ፋንዳሜንታል ኒውስ ሸር ዝገብረኩም ክኸውን እዩ። ክሳብ ሕጂ ኣብ ቴሌግራም ጆይን ተዘይገርኩም ጋይስ፣ ኣብ ቴሌግራም ጆይን ክትገብሩ ክትእለኩም ብዙሕ መልእኽቲ ከመሓላልፈልኩም ይደሊ እየ፣ ግን ስቲል ብዙሕ ሰብ ኣይኮነን ጆይን ገይሩ ዘሎ። So ጆይን ግበሩ ኢኹም። Almost ልዕሊ 3000 4000 ክንበፅሕ ኣለና ኣብ ቴሌግራም ጋይስ። So ጆይን ግበሩ። A lot of information ሸር ክገብረኩም ደሊ እየ። ብተወሳኺ ኣብ ቴሌግራም እውን ቮይት ኣሎ ተሪኽሞ፣ ብኡ ዲፐንድ ጌርና ባያስ እውን ብጣዕሚ እዩ ዝሕግዘን ዘሎ። ንስኻትኩም እውን ተረባሕቲ ክትኮኑ ይደሊ እየ። Okay, so ናብ ቻርት ወስደኩም እየ ጋይስ። Enjoy። እንድሕር ደኣ ነዚ ንኸዶ ዘለና ከይዲ ትፈትዎ ተሊኹም ላይክ ግበርዎ፣ እዚ ቪድዮ ሸር ግበርዎ ጋይስ። And thank you ኣብ ጎነይ ኮንኩም ነዚ ጉዕዞ ፎሎው ትገብርዎ ዘለኹም። ኣብዚ ሕጂ እዋን ኮንኩም ገሊኹም ተምሃሮ ገሊኹም ትሬደራት ኣብ ጎነይ ዘለኹም ከዓ ብጣዕሚ እየ ዘመስግነኩም። ዋይ ኢንስፓየር ትገብሩ ኣለኹም ንዓይ፣ ብጣዕሚ ኢኹም ተበረታትዑኒ ዘለኹም ማለት እዩ። ናትኩም ፍቕሪ it's a lot for me guys and thank you። Then ናብ ቻርት ወስደኩም እየ፣ ንኸይድ። Just ብሓፂሩ ፅሙቕ ኣቢለ ላይፍ ከመይ ከም ዝነበረ ክካፍለኩም። መጀመርያ ኣቲና ኣብ ላይፍ ኤቭሪባዲ ጆይን ገይሩ ምርጫ ጌርና ማለት እዩ። ሎሚ ናትና ባያስ እንታይ እዩ ዝመስል፣ ቢሪሽ ወይስ ቡሊሽ ዝብል ጌርና። Then መጨረሻ ናበይ ተመፂኡ ቢሪሽ ከም ዝኣቱ፣ ናበይ ተመፂኡ ከም ቡሊሽ ክንኣቱ ከም ንኽእል ተዘራሪብና ማለት እዩ። ምርጫ ሂብና። I think 50ን ገለን ሚእታዊት ዝኸውን ቢሪሽ ነይሩ፣ እንዳ 40ን ገለን ሚእታዊት ዝኸውን ከዓ ቡሊሽ ነይሩ ማለት እዩ። And that's why ቢሪሽ ክንፅበ ውዒልና ማለት እዩ። ሓንቲ ሞዴል ምሂረ ክላስ ግዜ ስለ ዝነበርና ማለት እዩ። Market is fractal ዝብል continuation and reversal ኣብ ኦል ታይም ፍሬም ተመሳሳሊ ምዃኑ ተዘራሪብና ማለት እዩ። እንድሕሪኡ ኣብዚኣ ክንኣቱ ሓሲብና ነርና። ማርኬት እታ ቤስት ናትና ፖይንት ኦፍ ኢንተረስት እያ ነይራ ማለት እዩ። ማርኬት ግን ብጣዕሚ ግናይ እንድዩ ጋይስ፣ ንዓና ሴትኣፕ ከይሃበና ወሪዱ። እንድሕሪኡ እዚኣ እታ ናትና ብዴሞ እታ ፍራክታል and ማርኬት ኣብ ኩሉ ታይም ፍሬም ተመሳሳሊ ምንቅስቃስ ዘለዎ and then ኣይዲዮሎጂ ተተረዲእካ you can be the best entry። Almost ኣብ ከባቢ 49,000 ብናይ 100,000 ዴሞ ኣካውንት ፕራክቲስ ገይረ ዝሰራሕ ኩላ ገልፅሎ ማለት እዩ። Unfortunately ማርኬት ወሪዱ። ገለ ትሬደራት ናትና ኣትዮም ነይሮም ኣብዚኣ፣ ብጣዕሚ ዓውታት ዝኾኑ ነይሮም ማለት እዩ። ኣብዚኣ ከዓ ኣብተን ብዴሞ ሓንቲ ኣቲና ከምዚኣ ትሪእዋ ዘለኹም ትሪኢኹማ። It's amazing ማርኬት ከመይ ከም ዝኸይድ ዘሎ ጋይስ። ኣብዚኣ ናይ ናስዳክ ብፀጋም ዘላ ትሪኢኹማ፣ ከምታ ዝሓንጠጥኩዋ እዩ ከይዱ and like everybody was fearing are you market maker ክሳብ ዝብሉ እዮም ከይዱ ማለት እዩ። ብሓፈሻ እዚኣ ተቐዳሚት ትሬድ ናትና እንድሕሪ ኣቲና ማለት እዩ። So ንዓይ ሰዓት ስለ ዝኣኸለኒ ክወፅእ ነይርኒ፣ but ካልኦት ኣባላት ናትና እንትሪኡ ዘለኹም ንውሕ ዝበለ ግዜ ድሕሪ ምፅባይ finally ናቶም ቴክ ፕሮፊት ክሃርመሎም ክኢሉ ማለት እዩ። Yeah, it was so nice guys። ተሪእሞ ናስዳክ ኣብ ፀጋም ዘሎ ብጣዕሚ ፅቡቅ እዩ ከይዱ፣ 1 to 4 ቴክ ፕሮፊት ሃሪመልና። ጋይስ፣ so ናብ ቻርት ተመሊስና ኣለና። ኣብዚ ቻርት ከዓ ቴክኒካል ብዝኾነ መልክዑ ፕላስ ፕራክቲካል ብዝኾነ መልክዑ ፅሙቕ ኣቢለ ሎሚ ትሬድ ዝገበርናዮ ማርኬት ዘካፍለኩም ክኸውን እዩ። ሕጂ ሎሚ ክልተ ግዜ ትሬድ ጌርና ነርና። ተቐዳሚት ትሬድ ናትና ኣብዚ ከም ትሪእዎ ዘለኹም እዚኣ እያ ነይራ ማለት እዩ። ናይ ፕሪቪየስ ደይ ሊኩዊድ ምስ ወሰደልና ፕላስ ጂም ሮን ኒውስ ነይርዎ። ጂም ሮን ማለት ናይ ፌድ ቼርማን ማለት እዩ፣ ቶፕ ማን ማለት እዩ። ሎሚ ናይ መወዳእታ መዓልቱ ስለ ዝነበረ፣ ፕላስ ናይ ትራምፕ ኣድሚኒስትሬሽን ወይ ናይ ትራምፕ ምሕደራ ኢንትረስት ሬት ክቁረፅ ኣለዎ ኢሎም እዮም ዝኣምኑ። So it depend ምስዚ ዘሎ ናይ ኣሜሪካ ናይ ስቶክ ማርኬት ኦል ታይም ሃይ ምህራሙ፣ ምርግጋእ ናይ ዕዳጋ ኣሎ። So ኢንትረስት ሬት ክቆርፁ ይኽእሉ እዮም። ፕላስ ናፍታ እውን ሃይ ከይዱ ስለ ዘሎ ማለት እዩ ብዝብል ታይም ኤንድ ፕራይስ ርኢና ነዚኣ ሎሚ ትሬድ ጌርናያ ነርና። ትሬድ ጌርናያ ከም ትሪእዎ ዘለኹም ብጣዕሚ ፅቡቅ ከይዳትላ። ግን እንታይ ኣጋጢምኒ ነይሩ ንዓይ፣ ካልኦት ሰባት ስማሽ ገይሮም እዮም TP። ንዓይ ግን ፐርሰናል እንታይ ኣጋጢምኒ፣ ናይ FTMO ናይ 400,000 ፈንድድ ኣካውንት ኣለኒ። ኩላትኩም ከም ትፈልጥዎ፣ ትከታተልዎ ዘለኹም ናይ 400,000 ኣለኒ። ሕጂ ኣብ FTMO ናይ ስዊንግ ትሬደር ተኾንካ፣ ናይ ስዊንግ ተኾንካ ኣብ ኒውስ ትሬድ ትገብር ኢኻ። በት ኖርማሊ ከምዚ ናተይ ስታንዳርድ ተሊካ ግን ሎሚ ሪስትሪክትድ ነይሩ። ናይ ኢንትረስት ሬት ዲሲሽን ኒውስ ስለ ዝነበረ ሃይ ቮላቲሊቲ ዘለዎ ማርኬት ስለ ዝኾነ ክትወፅእ ኣለካ ኢሎምኒ። ክወፅእ ነይርኒ ማለት እዩ። ደን ማርኬት ንላዕሊ እንዳኸደ ከሎ ፕሮባብሊ ኣብዚ ከባቢ ምስ መፀለይ ሪትረስ ምስ ገበረ ሰዓት ናይ ዜና ክኣክል ዝደለየ ደን ኣብዚ ከባቢ እዚ ክወፅእ ነይርኒ ደን ወፅየ ማለት እዩ። ባት ካልኦት it was successful። ኣነ ግን ሙሉእ ሙሉእ ከይሃረመ ኢቨን ምስ ተመልሰ ኣብዚ ከባቢ እዚ ወፅየ ማለት እዩ። So እዚኣ ነይራ ቀዳመይቲ ናትና። ደን ድሕሪኡ ብጣዕሚ ክንፅበ ነይርና። ከም ትሪእዎ ዘለኹም ተመሊሱ ማርኬት ሊኩዊዲቲ ብታሕቲ ወሲዱ። ብዙሕ ማኒፑሌሽን ዝበዝሖ ሃዋህው እዩ ነይሩ ምስቲ ዝነበረ ኒውስ ፕላስ ኢርኒንግ ነይሩ ፕላስ ናይ ጂም ሮን ፓውል ዘረባ ነይርና ማለት እዩ። So ካልእ ኢንትሪ ክንደሊ ነይርና። That's why ኢና 7 ሰዓትን 50 ደቂቕን ኣብ ላይፍ ጌርና ሎሚ። ታፍ ነይሩ ቲም ብጣዕሚ፣ everybody was so dedicated ኣብቲ ቲም ወርክ ማለት እዩ። ቀፂልና ናይ ምንታይ ትሬድ ናይ ገርና ሎሚ እዚኣ ኢና ክንፅበያ ውዒልና ሙሉእ ማለት እዩ። እዛ ቻርት እዚኣ ክንፅበያ ውዒልና ድሓር ኣማራፂ ስኢልና 5% ሪስክ ጌርና ዝኣተናያ እታ ቀዳመይቲ ክርእየኩም ፀኒሐ። እታ ምክንያት ናይ እዚኣ እንታይ እያ ነይራ? ዳብል ኢኳል ሃይስ ኣለና። ሊኩዊዲቲ ዘይተወስደ ኣለና፣ ሊኩዊዲቲ ዘይተወስደ ኣለና። ኣብዚ ደ ማርኬት ሊኩዊዲቲ ክወስደልና እሞ ሽፍት ክገብረልና ፀቢና ኣበይ? ኣብዚኣ ማለት እዩ። ደን እዚኣ ሊኩዊዲቲ ከይወሰደታ ማርኬት እዚኣ ንታሕቲ ወሪዳ ገዲፋትና። ደን ኣብዚኣ ሚስ ጌርና፣ ገለ ኣባላት ናትና ኣብዚኣ ትሬድ ወሲዶም it was so successful፣ ፌር ቫሊ ጋፕ ኣኽቢሩ ብዝብል ኣይድያ ማለት እዩ። ኣነ ይወሰድኩን። ደን ድሕሪኡ ማርኬት መፂልና ታይም ኤንድ ፕራይስ ተኸቲልና ሊኩዊዲቲ ወሲድልና፣ ሊኩዊዲቲ ምስ ወሰደልና ደን ድሕሪኡ ነዚኣ ትመስል እታ ዝኣተናያ ትሬድ ማለት እዩ። ብጣዕሚ ፅብቕቲ ትሬድ ነይራ። ከም ትሪእዎ ዘለኹም ንላዕሊ ወፂኡ ኢንቨርዥን ፌር ቫሊ ጋፕ ሂብና ፌል ገይሩ ደን ሰቢርልና which is failure swing ሂብና። ደን ፕሮባብሊ ማርኬት ናብዚ ከባቢ እዚ ምስ መፀልና ኣቲና ማለት እዩ። Here ምስ ኣተና 1 to 2 ብጣዕሚ ቢዩቲፉል ዝኾነት ትሬድ ሂብና and everybody was so፣ እዚኣ ብጣዕሚ ቢዩቲፉል ነይራ። ልዕሊ ኩሉ ናይ እዚኣ ፍሉይ ነገር እንታይ እዩ? ልክዕ ኣብታ ናትና ቴክ ፕሮፊት ምስ ሃረመት ተሪኢኹም ኣብዚኣ ማለት እዩ። እታ ምክንያት ነዚኣ ሊኩዊዲቲ እዚኣ ታርጌት ገይረያ ነይረ ኣነ፣ ምክንያቱ FOMC ስለ ዝነበረ ማርኬት ቮላታይል ክኸውን ስለ ዝኽእል 1 to 2 ኢና ትሬድ ጌርና and ክንወፅእ ነይርና። እዛ ትሬድ እዚኣ ኣብ ውሽጢ 40 ደቂቕ እንድሕር ደኣ ቴክ ፕሮፊት ተዘይሃሪማ ብሬክ ኢቨን ጌርና ክንወፅእ ኢና ኢለዮም ነይረ። And ኩሉ ሰብ ሓደ ግዜ ነታ ናትና ኢንትሪ ምስ ሓለፈታ ነዚኣ ምስ ሰበረታ ማለት እዩ ብሬክ ኢቨን ይገሩ። So BE ኣብዚ ጌርና ነርና፣ but fortunately ንታሕቲ ወሪዱ ማርኬት ቴክ ፕሮፊት ናትና ሃሪሙ። Everybody was so happy and ባያስ ዘካፍለኩም ክኸውን እዩ። ናተይ ባያስ ዘካፍለኩም ክኸውን እዩ። ሎሚ እቲ ትሬድ ዝገበርናዮ ብሓፂሩ ነዚ ይመስል። ናተይ ባያስ እንታይ ይመስል ነይሩ ናብ ዝብል ክወስደኩም እየ። ቅድሚኡ ግን ሎሚ ናትና ደመዝገብናዮ ዓወታት ኣብ ማርኬት ወሲደ ዘርእየኩም ክኸውን እዩ ማለት እዩ። ኦኬ፣ so መጀመርያ ኣብ ፈንዲንግ ፒፕስ ኣለና፣ ናይ 200,000 ኣለኒ። ኣብ ፈንዲንግ ፒፕስ ኣብዚ ከም ትሪእዎ ዘለኹም እቲ ሪዛልት ናትና ኒውዮርክ ኤንድ ለንደን ኪል ዞን ኢና ትሬድ ንገብር። And ኣብዚ ከም ትሪእዎ ዘለኹም እቲ ናተይ ሪዛልት ኤንድ ዊን ሬት 46 ባክ ጌርና ኣለና ሎሚ ማለት እዩ። And ኣፕ ጌርና ኣለና። ኦቨርኦል እቲ ስእሊ ነዚ ይመስል። ሎሚ ደይ ካፈልኩኹም ኣብ ቻርት ተወስደኩም ኢቨን ኣብዞም ትሪእዎ ዘለኹም ሎሚ ዶላር ብጌጋ ትሬድ ገይረ ነይረ። ብጌጋ ጋይስ፣ ብጣዕሚ ላይክ ንዋራይ ወፅየ። I wanna show you guys ኣበይ እዩ። ናይ ዴሞ ኣካውንት ኣለኒ ትሬድ ዝገብረሉ። So ኣብ ሞባይለይ ከይረኣኽዎ ስዊች ገይረዮ ናይ ዴሞ ትሬድ ይገብር ኣለኹ ኢለ ንግሆ ኣብዚኣ ትሬድ ገይረ ነይረ ጋይስ። ናይ ዴሞ እንድዩ ሕጂ ትም ኢለ ትሬድ ክገብር ኢለ ኣብዚ ከባቢ እዚ ዴሞ ትሬድ ክገብር ኣለኹ ኢለ ብውሑድ እዩ ኣትየ 0.3 ገለ ዝኸውን ዴሞ እዩ። ምክንያቱ ብውሑድ ናይ 50,000 ዴሞ ናተይ ብዴሞ ይኣትወልኩም። ኣብዚ ከባቢ እዚ ኣነ ብዴሞ ኣትየ ኣለኹ ይብል፣ ለካ ማርኬት ኣብ ሪል ኣካውንት ኣትየ። ኣብ ሪል ጥራይ ዘይኮነ ኤቭሪቲንግ በዚ ናይ 1 ሚልዮን እዩ ኣትዩ። And it was crazy, guys። ተጸሊለ እየ ነይረ ኣልሞስት ማለት እዩ። But 0.4 ስለ ዝነበረ it was okay። So እዚኣ ከካፍለኩም ደሊ ባይ ዘ ወይ ሎሚ ዘጋጠመኒ እዩ። Then so that's why እዩ ኣብዚ ጎልድ ዝብል ትርእይዎ ዘለኹም። ጎልድ ትሬድ ይገብር እየ፣ ኣናላይሲስ ገለ እውን ሰርሕ እየ፣ ግን ኣብዚ ናይ 1 ሚልዮን ዘእተኽዎ ፔር ኣይኮነን። So ትሬድ ኣይክንገብር ኢና። But ኣብዚ ከም ትርእይዎ ዘለኹም ዊን ሬት ናትና ናብ 46 ኣፕ ገይሩ ኣሎ። ክልተ መዓልቲ ብዝሓለፈ ብተኸታታሊ ገጢምና ስለ ዝነበረ ናይ 200,000 ናይ ፈንዲንግ PPC እዚ። So here we are now። ኣብዚ ከም ትርእይዎ ዘለኹም ከዓ ናይ ፈንድድ ኔክስት ኣካውንት እዩ። ናይ ፈንድድ ኔክስት ካልእ ኣካውንት ናይ 400,000 ኣለኒ። ኣብዞም ትርእይዎ ዘለኹም ናይ 200,000 ማለት እዩ። ኣብ ዳሽቦርድ ኣቲና ክትርእይዎ ትኽእሉ ኢኹም። Then ኣብዚ ከም ትርእይዎ ዘለኹም ናይ ፈንድድ ኔክስት እዩ ማለት እዩ። ናይ ፈንድድ ኔክስት ናይ 200,000 ኣካውንት ኣለና። እዚኣ እታ ቀዳመይቲ እያ ማለት እዩ። ዊን ሬት ናትና ካልኦት ነገራት ኣብዚ ከም ትርእይዎ ዘለኹም። So ብጣዕሚ ጽቡቕ እዩ ዘሎ። Honestly 5 days ዝሓሊፍና ኣለና። ፕሮፊት ናትና ኣብዚ ሕጂ እዋን 400 ገለን ሰሪሕና ኣለና ማለት እዩ። But ካብቲ ኣቲናዮ ዝነበርና ድሮው ዳውን ናብ ከባቢ 2% ዝኸውን ግን ኣፕ ጌርና ወፂና ኣለና ማለት እዩ ሎሚ። እዚኣ ሓንቲ ኣካውንት እያ። ትሬዲንግ ኦቨርቪው ኣብ ዝብል ተኣቲና ርእሱ ዝኸኣለ ኢንፎርሜሽን ኣለና። ኣብዞም ትሪኦ ዘለኹም ሉዚንግ ሬት and ዊኒንግ ሬት ናትና ዊን ሬት 46 መፂና ኣለና። ኣቨሬጅ ሪስክ ቱ ሪዋርድ ኣብዞም ትሪኦ ዘለኹም 1 to 1 ኢና ዘለና because ዝኸሰርናሉ ኣጋጣሚታት እውን ስለ ዘሎ ማለት እዩ። ቤስት and ወርስት ትሬድ ናትና ነዚ ይመስል። But so far ነዚ መጀመሪ ብጣዕሚ ጽቡቕ ኣጋጣሚ ኢና ንኸይድ ዘለና ማለት እዩ። ካብዚ ናብ ኣብዚኣ ናይ 400,000 ዘላትና እያ እዚኣ ናብ FTMO ክወስደኩም እየ። Okay, so ኣብዚኣ ከዓ ናይ FTMO ኣለና ማለት እዩ። ሎሚ ብቶታል 1855፣ 1897 መክስብ ክንሰርሕ ኢልና ኣለና። ናይ ጎልድ ዝበልኩም ብጌጋ ዝኣተኽዎ ኣልሞስት ናብ ከባቢ 800 ዝብል ዝኸውን ከሲረ እየ። I think 900፣ 800፣ 0.4 እዩ። But overall ሎሚ ክልተ ትሬድ ብጣዕሚ ሳክሰስፉል ስለ ዝወሰድና 1800 ክንሰርሕ ኢልና ኣለና። That's why ኢና ካብ ኔጋቲቭ 2% ኣብ ንላዕሊ ተመሊስና ዘለና ማለት እዩ ኣብዚ ናትና ጉዕዞ። ያ ናይ FTMO ክልተ ኣካውንት ናይ 400,000 ኣለኒ ከም ትሪእዎ ዘለኹም። ካልእ ዝሕጉስ ነገር ኣለኒ ግን ጋይስ። So ጋይስ እንተ ዘሐጉስ ዜና እንታይ እዩ? ናይ CTI እታ ናይ 50,000 ሰዲዶምለይ ኣለዉ። እዞም ትሪእዎ ዘለኹም ናይ 50,000 ሌቨል 3 በፂሐ ኣለኹ። ኣብዚ ሌቨል 3 እዚ እንታይ እዩ? ሸውዓተ መዓልቲ ፕሮፊቴብል ደይ ክትኸውን ኣለካ እዩ ዝብል፣ which is a little difficult ኮይኑ ዝረኸብክዎ ናይ መጀመርያ ኣካውንት ናተይ፣ ብፍላይ 2025 መጀመርያ እውን ናይ 100,000 ኣካውንት ነይርኒ፣ ብጣዕሚ ፅቡቅ ፔይኣውት ዝሓተትኩሉ ማለት እዩ። So 7 days ኣለና፣ but ሌቨል 3 በፂሕና ኣለና። ታርጌት ኣገዳሲ ይኮነን። ኣብዚ ከባቢ እዚ ከም ትሪእዎ ዘለኹም ኤሊጂብል ፕሮፊት ታርጌት እዩ ዝብል። So 5,000 ክንሰርሕ ኤክስፔክት ክገብሩ እዮም። ማክስ ዴይሊ ድሮው ዳውን ናትና ኦቨርኦል ከዓ 10% ኣለና ማለት እዩ። Then ብሓፂሩ ነዚ ይመስል እቲ ሌቨል 3 ወይ ከዓ እታ ሪል ፈንድድ ኣካውንት ናይ 50,000 ሰዲዶምለይ ኣለዉ ሎሚ። KYC የሕሊፎምኒ፣ ካልእ ኮንትራክት ነይሩ ዝፈራረም ፈሪመ ማለት እዩ። So yeah፣ ናብ ኦቨርኦል ክወስደኩም እንተኮይነ ግን ናብ ኣብዚ ከም ትሪእዎ ዘለኹም ናይ 1 ሚልዮን ካፒታል እዩ ዘለና። ኣብዚ ሎሚ 1 ሚልዮን 200፣ I think 1 ሚልዮን 2,000 በፂሕና ኣለና። ኣብ ዝሓለፈ ከም ዝክርዎ ኣብ ቪድዮ ቁፅሪ 2 ተኸይድኩም ቁፅሪ 1 ምናልባት ድሮውዳውን ወሪድና ነርና፣ 981,000 ወሪድና ነርና። ኣልሞስት እዚ ማለት ከዓ 2% ዳውን ወሪድና ነርና። ካብዚ 2% ኣብዛ ሰሙን እዚኣ ግን ኣልሞስት 2% ክንሰርሕ ክኢልና ኣለና። 2% ማለት ከም ትሪእዎ ዘለኹም ነዚ ይመስል። እዚ ከዓ ኣብዛ ሰሙን እዚኣ ጥራይ 22,000 ክንሰርሕ ክኢልና ማለት እዩ በዚ ኣካውንት እዚ። 34 ዊን ኣለና። ከም ትሪእዎ ዘለኹም ዊን ሬት ናትና ልዕሊ 50 ፐርሰንት ዊን ሬት ጌርና ኣለና። ካብዞም 67 ትሬድ ዝገበርናዮም ቶታል ማለት እዩ ብሓፈሻ 33 ከሲርና 34 ከዓ ከሲብና እዩ ዝብል ዘሎ። እዚ ሕጂ ናይ ሓሙሽተ ኣካውንት ሕሰብዎ ኢኹም። ብሓንቲ ኣካውንት ተኣትየ then imagine and then እዚ ናይ ሓሙሽተ ኢኹም ከተካፍልዎ ዘለኩም። So 65 ነካፍሎ እቲ 12 ኖ። ብሓፈሻ ኣብ ሓንቲ ኣካውንት 12 ትሬድ ገይረ ኣለኹ። ካብ 12 እዚኣተን ሕጂ ተን ሽዱሽተ ሉዝ ክኾና ከለዋ ተን ሽዱሽተ ዊን ክኾና፣ ልዕሊ ሽዱሽተ ፕላስ ከዓ ዊን ከም ዝኾና ኣብዚ ከም ንሪኦ ዘለና ልዕሊ ሸውዓተ ከዓ ዊን ከም ዝኾና እዩ ዘርእየና ዘሎ ማለት እዩ፣ which is so amazing። ብፍላይ ከዓ ካብ ሕጂ ንደሓር ሞር ኮንሲስተንትሊ ብጣዕሚ ፅቡቕ ክንሰርሕ ኢና ማለት እዩ። ተረጋጊእና ኣለና። ከም ትሪእዎ ዘለኹም መጀመርያ 1 ሚልዮን ቁሩብ ሕይል ይብል እዩ። And especially እቲ ቁፅሪ ከዓ ልዕል ዝበለ ስለ ዝኾነ ማለት እዩ። And at the same time ፕሬሸር ከዓ ኣለዎ ኣብ ሶሻል ሚድያ ዝፅዕነልኩም ስለ ዘለኹ እውን a little bit ተሰሚዑኒ ነይሩ፣ but now ናትኩም ሓገዝ ናትኩም ሳፖርት ካብ ዝርኢ I'm gonna do it guys for sure። Then ነዚ ይመስል እቲ ናትና ዘሎ ሪፖርት። ሎሚ ብጠቕላላ ኣብዞም ትሪእዎ ዘለኹም 10,000 መኽስብ ኢና ሰሪሕና። ዊን ሬት ናይ ሎሚ ናትና 66 ዊን ሬት ነርና። Yeah, that was it for today። ናይ ሎሚ ባያስ ናተይ ሸር ዝገብረኩም ክኸውን እዩ። ናብ ትሬዲንግ ቪው ክወስደኩም እሞ ናተይ ኤክስፔክቴሽን ዘካፍለኩም ክኸውን እዩ ማለት እዩ። Okay, so guys, ናይ US 100 ባያስ ክገድፈልኩም ሓሲበ፣ but unfortunately ዝኾነ ክሊር ዝረኣየኒ ነገር የለን። So እንድሕር ኣገዳሲ ተኮይኑ I think ድኻም እውን ደኺመ ስለ ዘለኹ ማለት እዩ ሕጂ። So እታ ክንገብር ኢና፣ ንስኻትኩም ኣብዛ ኣብ ስክሪን ትሪእዋ ዘለኹም ቴሌግራም ናትና፣ ኣብ ቴሌግራም ከይድኩም ኣብ ኮመንት ናትና ቴሌግራም ክትረኽቡ ኢኹም። So the best ምኽሪ፣ okay፣ ክሳብ ኣብዚኣ ተመፂኹም ቤስት ምኽሪ ክበኩም እየ። ክሬዚ ዝኾነ ገንዘብ ሰሪሐ ኣለኹ ኣብዛ ዓመት እዚኣ ማለት እዩ። And ኣብ ዝሓለፈ ዓመት ካብ ዝግመትክዎ ንላዕሊ፣ ፕላስ ኣብዚ ዓመት እዚ ናተይ ዓመታዊ ኣታዊ ናተይ ካብ ዝገመትክዎ ንላዕሊ ኦልሬዲ ክሎዝ ገይረ ኣለኹ። And the best ምኽሪ እንታይ እያ ነይራ? ትሬድ ቅድሚ ምግባርኩም ደቅሱ ጋይስ፣ ስሊፕ፣ ሜዲቴት ግበሩ and ምስ ነብስኹም ተዓረቑ ማለት እዩ። It's like ክትድቅሱ ክትኽእለኩም and ደቂስኩም ምስ ተሳእኹም ከዓ ብዛዕባ don't worry guys፣ ምጭናቕ or something ነፃ ክትኮኑ ክትለኩም። Then ተሲእኹም ሜዲቴት ትገብሩ። Like it's not like spiritual ነገር ኣይኮነ ነግረኩም፣ just peaceful, like ሰላም ዝረግኦ ምንቅስቃሳት ትንቀሳቀሱ ማለት እዩ። ሎሚ ከመይ ከም ትውዕሉ፣ እንታይ ከም ትገብሩ፣ ክንደይ ሪስክ ከም ትገብሩ፣ then ድሕሪኡ ትሬድ ምግባር ትጅምሩ። ተዘይደቂስኩም ትሬድ ከይትገብሩ። ዋን፣ ማርኬት ኣብ ናትኩም ፖይንት ኦፍ ኢንተረስት ተዘይመፅኡ ትሬድ ከይትገብሩ። እንድሕር ዳ ሕማቕ ስምዒት ዝስማዓኩም ተልዩ ትሬድ ከይትገብሩ። ዘን ሰለስተ ነገራት እዚኣተን ጥራይ ምሕላው እየን ደድልያኹም ማለት እዩ። ዘን ድሕሪ ናትኩም ስትራተጂ፣ ናትኩም ትሬዲንግ ፕላን፣ ናትኩም ሲስተም፣ ናትኩም ሪስክ ማናጅመንት ምሕላው ሓደ ትሬደር ክፈልጦ ዘለዎ ነገር እዩ ማለት እዩ። So thank you for watching this video and like ግበሩ ኢኹም። ዝኾነ ኣይድያ ተልይኩም ኣብ ኮመንት ክትገድፉለይ ትኽእሉ ኢኹም። We're gonna do this. I'm recording this to the next generation, the next ዝመፁ ትሬደራት ማለት እዩ። ናይ ሎሚ ዓመት፣ ናይ ሎሚ 2 ዓመት፣ ናይ ሎሚ 3 ዓመት ንዝመፁ ዘለዉ ትሬደራት፣ ንኔክስት ጀነሬሽን፣ ንስኻትኩም ኣብዚ ሕጂ እዋን ዝስማዓኩም ዘሎ ነገር ኣብ ኮመንት ጸሓፍሎም። Okay, imagine even ሓደ ሰብ እንድሕር ደኣ ናይ ሎሚ 3 ዓመት፣ 4 ዓመት፣ ናይ ሎሚ 5 ዓመት ነዛ ቪድዮ ዝሪኣ ተልዩ and ኣብ ናትኩም ኮመንት ከይዱ ቸክ ገይሩ ብናትኩም ኮመንት ኢንስፓየር ክኸውን ተኽኢሉ፣ then imagine that guys። Okay, so ንዓኻትኩም እውን ክረኽበኩም ኣይክእል፣ ንዓይ እውን ክረኽበኒ ይክእል፣ because we gonna go to ናብ ካልእ ሌቨል ኢና ክንከይድ ንሕና ማለት እዩ። So ኣብ ኮመንት እስኪ ናትኩም ኢንስፓየር ዝገብረኩም ነገር፣ ናትኩም መልእኽቲ፣ ናትኩም ልበዋ ምፅሓፍ ኣይትረስዑ ማለት እዩ። Thank you።